سينما سمرة كابيزي رابيزي حيلنا للنبت فلتت حقوز دستا صحاب سنيت رفتا مخسر النهار سينما سمرة سلام كما كان يوم كبرات تغطاتلتي سينما سمرة سبورتس نلوم استدالو زيناتا سبورتس انه سناي مكتال عب سينما سمرة تطعم زنكي نحوري عاما كوميدي دراما حلالات وزاتا سبورت فيلمتا ኣብ ዘበኑ ናይ ባርሴሎና ኮኸብ ዝነበረን ተዓዋት ባሎን ዲዮር 2005 ዝኾነ ብራዚላዊ ሮናልዲኖ ድሕሪ ሞት ወላዲቱ ኣብ እንዳ መስተ ተኣሊኹ ይውዕል ከም ዘሎ እዚ ድማ ሩይ ምልክታት ናይ ጭንቀት ወይ ድማ ቅዛነት ምዃኑ ተሓቢሩ ብመሰረት ኤክስትራ ዝተባሃለት ኣብቲ ሃገር ትሕተም ጋዜጣ ሮናልዲኖ ካብ ቀደሙ ፈታዊ መስተን ድግስን እኳ ተነበረ ድሕሪ ሞት ወላዲቱ ግን ነተን ዝተረፈኦ ገንዘብ እናዘረወ መዓልታዊ ምስ ኣዕርኽቱ ኣልኮላዊ መስተ እናጨለጠ ከዓብድ ይውዕል ኣሎ ንጎ ዝጀመሮ መስተብ ዘይዕረፍቲ ክሳብ ንጽቢሕቱ ንጎ ከም ዝቕጽሎ ዝጠቕሰት እታ ጋዜጣ ቮድካ ዊስኪን ጅንን ጥራይ ከም ሰት እውን ሓቢራ ብኸምዝን ተቐጺሉ ድማ ብሓጺር ግዜ ጥዕኑ ናብ ሓደጋ ብምእታው ዕምሩ ክሓጽር ከም ዝኽእል ንሰብ ሞያ ጥዕና እታ ሃገር ብምጥቃስ እታ ጋዜጣ ወሲኻ ገሊጻ ሮናልዲኖ ኣብቲ ኣብ ከተማ ሪዮ ዲ ጀኔሮ ዝርከብ ሰፊሕ መንበር ቤቱ ጽሙዋ ስለ ዝስምዑ ንብዙሓት ኣዕርኽቱ እናዓደመ መስተ ክጋብዞም ዝውዕል ዘሎ እዚ በቲ ሓደ ወገን ሩህሩህ ልቢ ከም ዘለዎን ኣዝዩ ለጋስን ምዃኑ ንምርኣይ ክኸውን እንከሎ በቲ ካልእ ወገን ድማ ምስኦም ብምዝንጋዕ ካብቲ ዘለዎ ጭንቀት ንምግልጋል ኢሉ ዝገብሮ ዘሎ ምዃኑ ይሕበር ኮይኑ ግን ብመስተ ህይወቱ ዝያዳ የበላሹ ኣብ ርእሱ ምህላው ሓያሎ ካብቶም መስተ ዘጋብዞም ይዕርኽቱ እውን ረብሓ ንምርካብ ኢሎም ንምስጢራቱን ተግባራቱን ናብ ማሕበራዊ መራኸቢታት ብምውፃእ ይጎድዎ ከም ዘለዉ ጋዜጣ ኤክስትራ ምልኪታ ዝሓለፈ ዓመት ናይ ሓሶት ፓስፖርት ሒዝካ ተባሂሉ ኣብ ኡራጓይ ተኣሲሩ ዝነበረ ሮናልዲኖ ወላዲቱ ቅድሚ ሓደ ወርሒ ብኮቪድ-19 ምኽንያት ከም ዝሞተቶ ይፍለጥ መርበብ ሓበሬታ ፉትቦል ኢታልያ ኔት ዝሓለፈ ዓመት ኣብ ዘርጋሕቶ ሓበሬታ እቲ ክልተ ኣንስቲ ዘለውዎ ሮናልዲኖ ነቲ ኣብ ናይ ፀወታ ዘመኑ ዘዋህለሎ ካብ 80 ክሳብ 100 ሚልዮን ፓውንድ ዝበፅሕ ሃብቲ እናዘውሮ ወዲእዎ ከም ዘሎ ኣብዚ እዋን ኣብ ናይ ባንኪ ሒሳቡ 5 ፓውንድ ጥራይ ከም ዘለዎን ፀብፂባ ነይራ ካብ 1970 ክሳብ 1975 ዓመተ ምህረት ተጻዋታይ ኩዕሶ ሰኪዔት ክለብ ባርሴሎና ዝነበረ ኣሜሪካዊ ቻርልስ ቶማስ ሞይቱ ተባሂሉ ክግለጽ ጸኒሑ እንተኾነ ሃለዋቱ ኣጥፊኡ ድሕሪ ምጽናሕ ድሕሪ 40 ዓመት ብህይወት ከም ተራእየ ይግለጽ ኣሎ ንሱ ንሓሙሽተ ናይ ፀወታ ወቕቲ ምስ ኩዕሶ ሰኪዔት ባርሴሎና ክጻወት እንከሎ ንክልተ ናይ ፀወታ ወቕቲ ድማ ምስ ክለብ ሳንታ ጆሴፍ ከም ተጻወተ እዩ ዝንገር ቻርልስ ቶማስ ካብ ፀወታ ኩዕሶ ሰኪዔት ጡረታ ምስ ወፀ ማሕበራዊ ህይወቱ ጽቡቕ ከም ዘይቀጸለ እዩ ዝንገር በዚ ምኽንያት ካብ ሓሽሽን ዘይሕጋው ነገራትን ካቱ ስለ ጀመረ ዝኑ ሃሲሱ ንእለቱ ምስ በዓልቲ ቤቱ ክፋታሕን ናብ ሕማቕ ጎደና ክምርሽን ከም ተራእየ ይሕበር እዝን ካልእ ዘስዓቦ ሕማቕ ታሪክ ህይወት ድማ እቲ ሎሚ ወዲ 74 ዓመት ኮይኑ ዘሎ ተጻዋታይ ኩዕሶ ሰኪዔት ባርሴሎና ነበር ሜይቱ ተባሂሉ ስለ ዝተኣምነ ኣብ እስጳኛ ዝርከቡ ኣዕርኽቱን ፈተውቱን ቀቢጾም እዮም ጸኒሖም ዘይሞተስ ይራኸብ ዳ ከም ዝበሃል ንቻርልስ ቶማስ ወዲ ጋንቱ ዝነበረ ኖርማን ካርሚሼል ቻርልስ ቶማስ ገና ብህይወት ከም ዘሎን ብመገዲ ቪድዮ ኮል ከም ተዘራረቡን ሓቢሩሎ ኣብ ኣሜሪካ ክፍለተ ሃገር ቴክሳስ ኣብ ትርከብ ኣማሪሎ ኣብ ዝተባሃለት ከተማ ይቕመጥ ከም ዘለውን ወሲኹ ገሊጹሎ ፈለማ ሓንቲ ሰበይቲ ቴሌፎን ደው ኢላትለይ ሰላምታ ሂበ ምስ ተቐበልኳ ድማ ቻርልስ ቶማስ ከዘራርበካ ኣብ መስመር ኣሎ ሞ ስምዐ ኢላትኒ ኣነኻ ዝሞተ ሰብ ዶ ይትንስዩ ብምባል ተዋዚን ዘላ ስለ ዝመስለኒ ከኣምና ኣይከኣልኩን ድሕሪ ክንደይ በሊ ሕራይ ኣራኸብኒ ዝበልክዋ ግና እቲ ፍጻመ ሓቂ ኮይኑ ምጸናሓኒ ምዝራቤስ ኢና ንገጹ ኣብቲ ንራኸበሉ ዝነበርና ቪድዮ ቻት ምስ ረኣኽዋ ድማ ኣመና ደንፂኒ ዝተሰማዓኒ ዝተፈራረቐ ሓጎስን ምግራምን ከዓ ንኹሉ ስምዒታተይ ስለ ዝሓዋወሶ ኣብታ ዝነበርኩ ዋያ ተዓኒደ ሱቕ ኢለም ክብል ነቲ ምስ ቻርልስ ቶማስ ዝተራኸበሉ መንገዲ እንታይ ከም ዝመስል ኣብርሁ ኣሜሪካዊ መበቀል ዘሎ እስጳኛዊ ወዲ 73 ዓመት ኖርማል ካርሚሼል ኣብዚ ግዜ እዛ ዋሽንግተን ዲሲ ዝቕመጥ ዘሎ ምስ ቻርልስ ቶማስ ጥቡቕ ዕርክነት ዝነበሮን ካርሚሼል ኣስዒቡ ክምስ ብምባሉን በዘራርቡን የከለልዮ ክኢለም ንሱ ምዃኑ ንኸእምነኒ ብዙሕ ኣይፈተነን ክዛረበን ከም ዘሎ ጥራዩ ሃዲኡ ተዛሪብኒ ድማ ይውስኽ ነቲ ኩነታት ከብርም ቻርልስ ቶማስ ንባርሴሎና ወኪሎም ካብ ዝተጻወቱ ኣሜሪካውያን እቲ ቀዳማይ ምዃኑ እዩ ዝንገር بدرجة عالم بودرات أتلتيكس بغلطافيو مداركتي زيركوبو يوسين بولت كاندي دغافي أدنغن كلب مانشستر يونايتد كم زخونه يزنقر حدا غيزي بولنتو مستاغانتا لممد كغبر جميرو كم زنبره
ንምስኣን ምጽዋት ናይ 5 ዓመት ውዕል ክትቕረበሉ ሕቶ ኣቕሪቦ መንባሩ ይዝከር ኣብዚ ሰሙን ምስ ቴሌቪዥን CNN ኣብ ዘካሪዮ ቃለ መሕትት ድማ ኣብ መስመር ምክፋል እናተኸላኸለ ዝጻወቱ ፍሬድ እቲ ዝደኸመ ጎኒ ማንቸስተር ዩናይትድ ምዃኑ በምግላጽ ኦሌ ጉናር ሶልሻየር ነተጻዋታይ ከይወዓለ ከይሓደረ ካልዮ ዝሓሸ ምዃኑ ምኽሩ ለጊሱ ፍሬድ ኣብ መስመር ምክልኻል ፈጺሙ ክጻወት ኣይግብኦን እዩ ነይሩ ከም ዝመስለኒ ብዙሕ ብቕዓት እዩ ዝጎድሎ ወላ እኳ ኣዝዩ ጻዕራም እንተኾነ ኩዕሶ ብግቡእ ኣብ ምቕባል ግን ሩኡይ ድኽመት ኣለዎ ልዕሊ ኩሉ ድማ ኣብ ሓደገኛ ቦታታት ተደጋጋሚ ፋውል ወይ ድማ በደል ይፍጽም እዩ ዝበለ ቦልት ሶልሻየር ስለምንታይ ክሳብ ሕጂ በዓሊ ክጽበዮ ከም ዝመርጸ ክርድኦ ከም ዘይከኣለ ሓቢሩ ቦልት ኣብ መወዳእታ ሶልሻየር ኣብ መስመር መጥቃዕቲ ዘለዎ ድኽመት ንምምሕያሽ ፈለማን ኤዲሰን ካቫኒ ብግቡእ ከጻውቶ ብድሕሪኡ ድማ ንፉዓታት ቃዕቲ ክፈርም ከም ዝግባእ ምዕዱ ኣመሓላሊፉ ንማንቸስተር ዩናይትድ ኩሉ ግዜ ጋንታይ እናበለ ዝጽዋዕ ዩሴን ቦልት ወላ እኳ ኣብ መሳል ፕሪምየር ሊግ ናይ ካልኣይ ደረጃ ትቀመጥ እምበር ሎሚ ዓመት መባልዕታ ከም ዘይኮነት እውን ገሊጹ እንተኾነ ሓንቲ ካብተን ቀዳሞት 4 ጋንታታት ፕሪምየር ሊግ ክትከውን ብምኻላ ሕጉስ ምዃኑ ትወዲ 34 ዓመት ጀማይካዊ ወሲኹ ሓቢሩ ኦሌ ጉናር ሶልሻየር ብወገኑ ኣብ ዝሃቦ ሓበሬታ ፍሬድ ኣብ ፕሪምየር ሊግ ንማንቸስተር ዩናይትድ 100 ግዜ ተጻዊቱላ ከም ዘሎ ድሕሪ ምጥቃስ እቲ ብራዚላዊ ሓደ ካብቶም ኣገደስቲ ተጻወትታ ጋንታ ኮይኑ ምህላው ሓቢሩ በቲ ዘሪኦ ዘሎ ብቕዓት ኣመና ዕጉብን ሕጉስን ምዃኑ ድማ ታሰልጣን ወሲኹ ገሊጹ ፍሬድ ኣብ 2018 ካብ ክለብ ሻክታር ዶኔስክ ብ52 ሚልዮን ፓውንድ ወጻኢታት ናብ ኦልድ ትራፎርድ መጺኡ ናይ ቅድም ኮኸብ ኣጥቃዒ ሃገራት ጋንታ ብራዚልን ኢንተር ሚላን ዝነበራ ኣድሪያኖ ናይ ቅድም ናይ ፍቕሪ ብጾቱ ዝነበራ ክልተ ደቂ ኣንስትዮ ኣብ 1 ሰዓት ክቖጽርን ብምኻሉ ኣቓልቦ ብዙሓት ወገናት ስሒቡ ብመሰረት ኤክስትራ ግሎብ እቲ 4 ግዜ ጽዋ ሴርያ ኢጣልያ ዝሰብሰበ ብሉጽ ኣጥቃዒ ንመንበሪ ቤቱ ብ1.2 ሚልዮን ፓውንድ ሸይጡ ኣብ ከተማ ሪዮ ዲ ጄኔሮ ኣብ ዝርከብ ክቡር ሆቴል ድሕሪ መጋዓዝዩ ንክልቲአን ኣዕሩኽቱ ነበር ምስኡ ክሓድራ ብሓንሳብ ቆጺርወን ወላ እኳ እታ ሓንቲ ንበይና ጥራይ ዝቖፀራ መሲሉ እንተነበረ ብድሕሪኡ ግን ክልቲአን ናብቲ ሆቴል ምምላስ ቀጺሎን ኣለዋ እቲ ሃፀይ ብዝብል ሳጓ ዝፍለጥ ወዲ 39 ዓመት ብራዚላዊ ነቲ ከም ስካብሉ ኮይኑ ዝቕመጦ ዘሎ ሆቴል ወርሓዊ ልዕሊ 11,000 ፓውንድ ስተርሊን ከም ዝኸፍለሉ እዩ ዝንገረሉ ሓላው ልዳት ሪያል ማድሪድ አንድሬ ሉኒን ኣብ ስነ-ስርዓት መርዑ ነቲ ኣብ እዋን ልምምድ ዝወድዮ ቱቱኡ ገይሩ ቃል ኪዳን ካስር ብምኻሉ ኣብ ማሕበራዊ መራኸቢታት ኣዛረበ ኮይኑ እቲ ወዲ 22 ዓመት ዩክሬናዊ ምስታ ኣነስታዚያ ቶማዞቫ እትበሃል ሕጺቱ ዝሓልፈ ሐሙስ ኣብ ማድሪድ ስነ-ስርዓት ቃል ኪዳን ፈጺሙ ሕጺቱ እውን ኣብ ስነ-ስርዓት ጻዕዳ ቱታን ኣዲዳስን እያ ወዲያው ዒላ ኣብ ዝሓልፈ መጋቢቱን ሓላው ልዳት ኤቨርተን ጆርዳን ፒክፎርድ ጂንስን ናይ ቤዝቦል ቆቢዕ ወዲኡ ስነ-ስርዓት መርዓ ክፈጽም ክኢሉ ከም ዝነበረ ዝንገረሉ ናይ ቅድም ሓላው ልዳት ብሪስተል ሲቲ ዝነበረ ኣልሓጂ ሲሳይ ብዝፈጸሞ ጾታዊ ዓመፅን 10 ዓመት ክእሰር ተፈሪዱ እቲ ወዲ 22 ዓመት ተወላዲ ሰራሊዮን ዝኾነ ተጻዋታይ ኣብ 2019 ኣብ ከተማ ብሪስተል ኣብ ዝርከብ ማእከል መዘናግዒ ማለት ናይት ክለብ ንሓንቲ ሙሱ ክትዘናጋዕ ዘምሴት ሰበይቲ ናብ ሽቓ ወሲዱ ከም ዝዓመጻዩ ብቤት ፍርዲ ክረጋገጽ ክኢሉ ብድሕሪኡ ናብ ከተማ ለንደን ኣብ ሓደ ናይ ሌታዊ ትርኢት ንዝረኸባ ጓል ናብ ሽቓ ወሲዱ ኣብ ልዕሊያ ተመሳሳሊ ገበን ከም ዝፈጸመ እቲ ቤት ፍርዲ ብመርትዖ ተሓጊዙ ክረጋገጽ ክኢሉ ሲሳይ ብሓፈሻ በቲ ዘቕረበሉ ሓደ ክሲ ጾታዊ ዓመፅ ክልተ ክሲ ፈተነ ጾታዊ ዓመፅን ገበነኛ ኮይኑ ድሕሪ ምርካብዩ ን10 ዓመት ክእሰር ተፈሪዱ ዘሎ ማንቸስተር ዩናይትድ ክብረ ወሰን ብዝሰበረ መጠን ገንዘብ ምስ ኩባንያ ቴክኖሎጂ ቲም ቪወር ውዕል ምወላ ማልያ ከም ዝኸተመ ተሓቢሩ بمسارة واي بزول حارتا مانشستر يونايتد مستاناي تكنولوجي كومبانيا ب273 مليون يورو يعني 5 عامات زغطلو على تسمامي عزلا ابزي غزي مانشستر يونايتد نتاب ماليات تصحفا زلا شيفروليت تبل ناي مواعوي صحفت كاب عامة سبورت 2021 جميله كماليا ناي يونايتد ابكي عبتا ناي سوفتوير تكال سم كتكا مخانا تحبيرو امونغو مانشستر يونايتد كومبانيا تكنولوجي تيم فيور تبصح زلو ناي ماليا مواعوي اب تاريخ بريمير ليج እቲ ናይ ባሓቂ ኣኽሳብን ኣዋናዋንን ውዕል ማልያ ኮይኑ ከም ዘሎ ብተወሳኺ ተሓበሬታ ገሊጹ ኣብ ታሪኽ ክለብ ማንቸስተር ዩናይትድ ብኩባንያ ቲም ቪወር ምስ ከም በዓል ኩባንያታት ሻርፕ ቮዳፎን ኤአይጂ ኤኦኤን ከም ድማ ቼቭሮሌት ተሰሪዑ መበል ሻርሻይ ዝዓበየ መዋሊ መዋዓውዒ ማልያ ዝብል ክብሪ ክሕዝ በቂዑ ኣሎ እዚ ከምዚ ኢሉ እንከሎ ሓለፍቲ ዩናይትድ ነቲ ኣብ ግዜ ልምምድ ዝገብሮ ማልያ ዝኸውን ናይ መዋዓውዒ መዋላ ኣካል ይደልዩ ከም ዘሎ እውን ይሕበር ስፓኛዊቱ ባርሴሎና ነታ ምስ ጃፓናዊት ናይ ቁጠባ ኩባንያ ራኹተን ዝኣተወቶ ናይ 47 ሚልዮን ፓውንድ ውዕል ምወላ ማልያ
قدمي لبرا كورونا فيروس داغماي نحد عامت مالت كساب عامت سبورت 2021 كم زناوحتو يحبر تيمور فايزيتيدينوف زتباله ود 19 عامت تصاوتاي من شرطات برد ابو وددرن كلوب زغاطو محرقا كم زموت تحبيرو نسوا مسمر مكلخال تصاوت كوينو مس دق غانتو بمخان اب لعل برد ناتودادرن كلوي بروس وريو مستي كوحي برد مستغاچو زموت ام شرطات برد تمكرو كم زنبرو زنغرو روسياوي تيمور كابيتان نايتا داينامو سيت بيترسبرغ تباله روسياوي غانتا ينيرو نسو بحماق بروسو مسودغه ابتي غوبو كنكن كواتا تغبرلو حلواتو سلازتفه تغلاطيفوم ناب كفل هوصوس كتتل ناي هوسبيتال وسيدمو انتغنا حكايم هيوتو كدحنواي قالو فدرشن قدم برد روسيا زوصون حزن مغلصين سرابيت تيمور صنعاتي حكم دحر مبال اب نفس وكف نايتي اب برداو غوتات روسيا زكاي ناي برد وددر نزي تصاوتاي ناي 1 دقيق زغر كغبر حبريتا وي دوما تزازا محلاليفلو اب 2016 ون كابيتان ميتالورغ زتبالت روسياويت ناي منساي غانتا وددر برد اب غيزي وددر بخصادو مس برد تغاچيو عند حقود دحر مسبارو دحر كلته سومن هيوتو كم زحلفت ينغر لعلي جوهر تنكوي اسماعيل ابن سلطان ابراهيم نكلب فالنسيا كعدغا كم دل مغدي محبرا مراغبي افليتوم اتي وناني 750 مليون يورو مخانو زنغرو لعل كابتي اب 2014 سنغابوراوي بيليونر بيتر ليم نكلب فالنسيا زعدغا ندحر مساس بانيايتو كلب ليلاند ركبن كم صنح يزغلص ود 66 عامت لعل جوهر كابتوم حمشه ولد سلطان ابراهيم ابن المهرون سلطان اسكندر اتبغر ود خوينو اب جماغم بحر استهانصت شعت عبيت باوزا استتقلو 17 كفلتا زحسن كلته اصوب دنق سفراتات زتقالله ازينا مچت معرف بيت زونني كمونت العل بورقي استطمعت 30 مقمت سفرات زلوا سفلالي كشنتات مزناغعن محصب سمنت كفلታት ድማ ዝሓዘት 9 ሚሊዮን ዩሮ ዝዋጋ ቦይንግ 737 ዓርመሽሽ ነፋሪቱን ይውነን ንልዑል ጆሆር ወዱውን ልክዕ ከም ናይ አቡ በወርቂ ዝተጠምዐት ሄሊኮፕተር ከም ዝውነን ይንገር ሰለስተ ውልድ ዘለዎ ልዑል ጆሆር ምስ አጽዋርን ወታደራውን ተፈታት ሙሳ ካብቲ ዝፎቶ ሞያ ምኻኑ ዝንገረሉ ኮይኑ ምስ ወናኒ ቫሌንሲያ ፒተር ሊም በምኻኑን ኩዕሶ እግሪ ናይ ምዕዛብ ድሌቱ ከም ዘርው ይሕበር ናይ ሜጀር ጀነራል ማዕረግ ዘለዎ ልዑል ጆሆር ፕሬዝዳንት ፌደሬሽን ኩዕሶ እግሪ ሃገሮውን ስለዝኾነ 40,000 ተዓዘብቲ ክሕዝ ዝኽእል ዝበለጸ ሜዳ ኩዕሶ እግሪ ብናይ 200 ሚልዮን ዩሮ ወጻኢታት ክስራሕ ትእዛዝ ከም ዘመሓላለፈ ይግለጽ እዩ ንሱ ኣብ ሃገሮውን ጆሆር ታይገርስ ተሰሜት ክለብ ኩዕሶ እግሪ ከም ዝውንን ይሕበር ክቡራት ተኸታተልቲ ንሎም ዝተዳለወ ዜናታት ስፖርት ኣብዚ ፍጸም ሰላም ኣብ ሲኔማ ጥዑም ዝመልክዕ ልዑል ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት